ኣብ ማእከል ምምሕዳር ከባቢኦም በብእዋኑ ብዝተዋደደ ኣገልግሎታት ትምህርቲ፣ ማይን ጥዕናን ዝነበሮም ጸገማት ይፍታሕ ከም ዘሎ ነበርቲ ምምሕዳራት ከባቢ ቅሮራ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ሓደ ከባቢ ምጥርናፍ መሰረታዊ ማሕበራዊ ኣገልግሎታት ክትረክብ ዓቢ ዕድል ዝፈጥር ምዃኑ ብምግንዛብ፣ ሳላ ዝተጠርነፉን መንግስቲ መሰረታዊ ማሕበራዊ ኣገልግሎታት ሳላ ዘዋደደሎምን ኣብዚ እዋን እዚ ርጉእ ህይወት ይመርሑ ከም ዘለዉ ሓቢሮም። ኣካያዲ ስራሕ ምምሕዳር ከባቢ ቅሮራ ኣቶ ሳልሕ መሓመድ ዓልን ወይዘሮ ኣምና መሓመድን ኣብ 1999 ቤት ትምህርቲ ብምውዳዳ ደቆም ክመሃሩ ዕድል ከም ዝረኸቡ፣ ውሕስነት ማይ ንምርግጋጽ ድማ ኣርባዕተ መዐደሊ ነቑጣታት ንሰብ ክልተ ድማ ጥሪት ከም እተሃንጻ፣ ከምኡውን መደበር ጥዕና ተሰሪሓትሎም ግቡእ ኣገልግሎት ይረኽቡ ከም ዘለዉ ሓቢሮም። ተሳታፍነት ደቂ ኣንስትዮ ኣብ ትምህርቲ ኣብ ዝሓሸ ኩነታት ከም ዝርከብ ዝገለጸ ኣቶ ሳልሕ፣ ምስ ምምሕዳር ዞባ ብምርድዳእ ናይ 500 ኣባይቲ ርእሰ ውጥን ተወዲኡ ድሮ ኣስታት 60 ኣባይቲ ከም እተሃንጸ ኣረዲኦም። ኣቶ እድሪስ መሓመድ ዑመርን መምህር ሳልሕ መሓመድ ዓልን ናፍዕን ብጊድኦም ዝረኽብዎ ዘለዉ ማሕበራዊ ኣገልግሎት ውጽኢት ናይቲ ኣብ መላእ ሃገር ዝሰላሰል ዘሎ መደባት ልምዓት ከም ዝኾነ ብምጥቃስ፣ ዝዋደድ ኣገልግሎት ማይ ንክሊማ ናይቲ ከባቢ ኣብ ግምት ብምእታው ብጸሓያዊ ጸዓት ዝሰርሕ ክኸውን ተላብዮም። ካብ ክፍሊ ትሕተ ቅርጺ ዞባ ሰሜናዊ ቀይሕ ባሕሪ ኢንጂነር ክብሮም ገሰሰው፣ ነበርቲ ምምሕዳር ከባቢ ቅሮራ ቅድሚ ሕጂ ኣገልግሎት ጥዕና ንምርካብ ኣስታት 4 ኪሎ ሜተር ክጓዓዙ ይግደዱ ምንባሮም ብምዝካር፣ እዚ ኣህላኺ ስለ ዝነበረ ኣብዚ እዋን እዚ ኣብ ውሽጢ ዓዶም ብኣስታት 7 ሚልዮን ናቕፋ መደበር ጥዕና ትስራሕ ከም ዘላ፣ ሙሉእ ብሙሉእ ምስ ተዛዘመት ድማ ንዘሎ ሽግራት ከተቃልሎ ምዃና ጽኑዕ እምነቱ ገሊጾም። ቤት ጽሕፈት ህግደፍ ዞባ ዓንሰባ ኣብ ርእሲ እቲ መነባብሮ ዜጋታት ንምምሕያሽ ዘሰላስሎ ዘሎ ዕማም፣ ህዝቢ ኣብ ምንቃሕን ምውዳብን ዘካየዶ ስራሕ ውጽኢታዊ ምንባሩ ብ21 ጥሪ ኣብ ዘካየዶ ዓመታዊ ገምጋም ሓቢሮም። ኣብቲ ኣኼባ ብዝቐረበ ጸብጻብ መሰረት፣ ብዝተኻየደ ጎስጓሳት ፖለቲካዊ ንቕሓት ህዝቢ ክብ ከም ዝበለ፣ ብጋንታታት ተወዲቡ ኣብ ወፈራታት ማእቶት ብሓፈሻ፣ ብቐንዱ ድማ ኣብ ምጽጋንን ምስራሕን ጽርግያታት፣ ምስራሕ ሓደስቲ ዲጋታትን ምስሳን ማዕከን ሕድሪ ሰማእታትን ዘካየዶ ንጥፈታት ድማ ናቱ መርኣያ ከም ዝኾነ በሪሆም። ኣመሓዳሪ ዞባ ዓንሰባን ኣቦ መንበር ህግደፍ ናይቲ ዞባን ኣቶ ጊዮርጊስ ግርማይ ኣብ ዘስምዖ ቃል፣ ንዝበለጸ ውጽኢት ውዳበ መሓውር ህግደፍ ብደረጃ ምምሕዳራት ከባቢ ክሕይልን ማእቶታዊ ስራሓት ኮነ ፖለቲካዊ ንቕሓት ህዝቢ ክዓብን ብዕቱብ ክስርሓሉ ምዃኑ ገሊጾም። ህዝቢ ኤርትራ ዝሕበነሉ ታሪኽን ክብርታት ሕብረተሰብን ናብ ወለዶታት ብግቡእ ምስግጋር ካብ ቀንዲ ዕማማት ግንባር ምዃኑ ዝጠቐሰ ኣቶ ጊዮርጊስ፣ ኣንጻርዚ ንዝቐንዕ ሸርሕታት ህዝቢ ነቒሑ ይቃለሶ ከም ዘሎ ብምሕባር፣ ውጽኢት ናይቲ ኣብ ኩሉ መዳያት ዝሰላሰል ዘሎ ዕማማት ጎሊሑ ዝረኣየሉ እዋን ርሑቕ ከም ዘይኮነ ኣነጺሮም። ጸሓፊት ህግደፍ ዞባ ዓንሰባ ወይዘሮ ምልእተ ንጉሰ ብጊድኣ፣ ዝረኣዩ ሽግራትን ሕጽረታትን ንምቅላልን ንምፍታሕን ዝካየድ ጻዕርታት ብዝለዓለ ክድፍኣሉ ምዃኑ ብምብራህ፣ ሓለፍቲ ጨናፍርን ጉጅለታትን ህግደፍ ንዝተዋህቦም ተልእኾ ብዝግባእ ንምትግባር ኣበርቲዖም ክሰርሑ ተላብያ። ኣብ መወዳእታ ተሳተፍቲ ውዳበን ንቕሓትን ህዝቢ ዝያዳ ክብርኽ ዝግበር ጻዕሪ ክሕይል ተላብዮም። ብኹሉ መዳዩ ብቑዕ ተምሃራይ ንምፍራይ ኣብ ዝካየድ ዘሎ ጻዕሪ ተሳታፍነት ወለዲ ብሓፈሻ ድማ ከም ወሳኒ ከም ዝኾነ ኣየጠራጥርን። ስለ ዝኾነ ነበርቲ ምምሕዳር ከባቢ ዓዲ ሽማግለ ደቆም ሙሉእ ኣድህቦኦም ኣብ ትምህርቲ ገይሮም ብዝግባእ ንኽከታተሉ ኣብ ዓዶም ንእትርከብ ቤት ትምህርቲ ካልኣይ ደረጃ ኣፍራይት ቀጽሪ ይሰርሑላ ኣለዉ። ኣስቴር ገብራይ ንዘዳለወቶ ጸብጻብ ኣርሴማ ኣስመሮም ከተቕርቦ እያ። ነበርቲ ምምሕዳር ዓዲ ሽማግለ ንኡስ ዞባ በሪኽ ደቆም ቀሲኖም ክመሃሩ ኩሉ ዝከኣሎም ክገብሩ ቅሩባት ምዃኖም ኣረጋጊጾም። ንሳቶም ኣብ ዝሃብዎ ሓበሬታ፣ ደቆም ምሉእ ፍልጠት ክቐስሙ ኣብ ርእሲ እቲ ብመንግስቲ ዝግበር ጻዕሪ ዓቕሞም ዘፍቅዶ ሓገዝ ክገብሩ ብዝወሰድዎ ተበግሶ፣ ገንዘቦምን ጉልበቶምን ብምውህሃድ ኣብ ምምሕዳር ከባቢኦም ንእትርከብ ናይ ካልኣይ ደረጃ ቤት ትምህርቲ ኣፍራይት ቀጽሪ ይሰርሑላ ከም ዘለዉ ሓቢሮም። ኣመሓደርቲ ዓድታት ዓዲ ሽማግለን ወክድባን ኣቶ ተስፋኣለም መንግስተኣብን ኣቶ ግርማይ ተስፋጋብርን ንኤሪና ኣብ ዝሃብዎ ሓበሬታ፣ እታ ቤት ትምህርቲ ንነዊሕ እዋን ቀጽሪ ስለ ዘይነበራ ተምሃሮ ይርበሹ ምንባሮም ብምሕባር፣ እቲ ቀጽሪ ምስ ተዛዘመ ግን ንዝጸንሐ ስክፍታታት ክቕንጥጥ ምዃኑ ዘለዎም እምነት ገሊጾም። እቲ ቀጽሪ ምስርሑ ሓደ ሓጋዚ እዩ ንዓና ማለት እዩ። ብቓሕ ዘሎ ተምሃራይ ዝወጽእ ዝነበረ በቲ ኣፍ ደገ ጥራይ ስለ ትኸውን ንምቁጽጻር በቃ ናይ ብሓቂ ጽቡቕ እዩ፣ ሓጋዚ እዩ ይብላኒ ማለት እዩ። ንዕወት ኣለኹም ዋና ተኣመን እዩ፣ ርእሰ ተኣማንነት ማለት እዩ። ኩሉ ጫውጫውኒ እንስሳ ድኣቱ ነበረን ክዕገት እዩ ግዴታ። ካንሸሎ ምስ ተገብረሉ፣ እቲ ማዕጾ ምስ ተገብረ ግዴታ ኩሉ ጠጠው ክብል እዩ። ካብኡ ፅቡቅ ተስፋ ይደልና ደቅና ፅቡቅ ክመሃሩና መምሃርና ከዓኒ ብዛዕባኦም ሲ ከምህርዎም ኢና ንቃለስ ዘለና ሓና። እዚ ኩሉ ቃልሲ ዝግበር ዘሎ እኮ እቲ ህዝቢ ንደቁ ከምህር፣ ንደቁ ኣብ ስነ ስርዓት ከብፅሕ፣ ካብቲ ዝገብሮ ዘሎ ሕጂ ምዝላል ድዩ፣ እቲ ገለ ምጥፋእ ድዩ፣ እቲ እንስሳ ድኣትዎ ድዩ፣ ንዑ ንምግባር እዩ እዚ ኩሉ ድኻም ድከም ዘሎ። እቲ ህዝቢ ከዓ ከም ዝረኣኹሞ ከዓ ፅቡቅ ተሳትፎ እዩ ዝገብር ዘሎ። እቲ ተሳትፎ ከዓኒ ካብ ዓቕምኻ ንላዕሊ እዩ። ካብ ወለዲ ወይዘሮ ኣለም በርሀን ኣቶ እዮብ ሃይለን ብወገኖም ቀፅሪ ምስራሕ ኣብ ርእሲ እቲ ዝፈጥሮ ፀጥታ መምህራን ንስነ ስርዓት ተምሃሮም ክከታተሉ ሓጋዚ ምዃኑ ብምምልካት ኣብ ምፍራይ ብኩልንትኑ ብቑዕ ተምሃራይ ደራኺ ተራ ከም ዘለዎ ሓቢሮም። ነዚ ቤት ትምህርቲ ቀፅሪ ንክንሰርሕ ኢና መፂና። እቲ ቀፅሪ ቤት ትምህርቲ ኣይነበረን ቅድሚ ሕጂ፣ ሕጂ ግን እቲ ቀፅሪ ይስራሕ ኣሎ ማለት እዩ። እቲ ንተምሃሮ ከዓኒ እቲ ቀፅሪ ሃልይዎ ሃልይዎ ሲ ከመይ እቲ ኣበሃህላ ኸ እቲ ቀፅሪ እንተልይዎ ኮይኑ ፅቡቅ እዩ። ንውሕስነቶም ነቲ ቤት ትምህርቲ ይኹን ነቲ ተምሃራይ ይኹን ኩሉ ውሕስነት ኣለዎ ማለት እዩ። ሕጅስ ዋላ ነቶም ተምሃሮ እውን ኣብ ሰዓቶም ሓልዮም ክኣትዉ ክእሉ፣ ኣብ ደገ ክውዕሉ ኣይክእሉን እዮም። ውሕስነት ኣለዎ ማለት እዩ። እቲ ምምሕዳር ብዝግባእ ወዲብዎ እዩ ነዚ ህዝቢ። እቲ ህዝቢ ከዓ ብግቡእ ብድልየትን ብዕግበትን እዩ መፅዩ። እዚ ስጋብ ደቂ ኣንስትዮ ቆልዓ ሓዚለን ኣንስቲ ሰብኡት ኩሉ በብዓቕሙ እዩ ኣብዚ መፅዩ ዘሎ። ሕጂ እቲ ቀንዲ ዕላማና፣ እንተ ደኣ ናይ ብሓቂ ተምሃሮ ከነፍሪ ኮይና፣ እንተ ደኣ ሓድሽ ወለዶ ክፈሪ ኮይኑ፣ ብዝግባእ ከዓኒ ነዚ ቤት ትምህርቲ እቲ መሰሉ ክንገብረሉ ኣለና። መንግስቲ ከዓ ነቲ ቀርብ ቀሪብዎ። ነቲ ስራሕ ዝቆፃፀር ዘሎ መንእሰይ ዮናስ በራኺ ኣብ ዝሃቦ ርእይቶ፣ ዝዋረድ ዘሎ ቀፅሪ ተምሃሮ ካብ ዝኾነ ናይ ግዳም ረብሻ ነፃ ኮይኖም ሙሉእ ኣቓልቦኦም ኣብ ምምህር ክገብሩ ከም ዝሕግዝ ኣረዲኡ። ቤት ትምህርቲ ካልኣይ ደረጃ ኣፍራይት ንነበርቲ ዓድታት ወክድባ፣ ዓዲ ሽማግለ፣ ሽንጅብሎቕ፣ ዓዲ ሃብተ ስሉስ፣ ዓዲ ስፈናን ዓዲ መርዓውን ተገልግል። ዓለም ለኻዊ ማሕበር ቅድድም ብሽግለታ ማለት UCI ብዓወት ኤርትራዊ ተቐዳዳማይ ናትናኤል ብርሃነ ፍሉይ ሓበን ከም እተሰምዖ ብ22 ጥሪ ኣብ ወግዓዊ መርበብ ሓበሬትኡ ኣብ ዘውፅኦ መግለፂ ሓቢሩ ኣሎ። ተስፋልደት መብራህቱ። እቲ መግለጺ ኤርትራዊ ናትናኤል ብርሃነ ናይ ፈለማ ዕዉት ኣፍሪቃዊ ዙር ኣሚሳ ባንጎ ክኸውን ምኽኣሉ ኣብ መሰልጠኒ ማእከል ዓለም ለኻዊ ማሕበር ቅድድም ብሽክለታ ካብ ዝሰልጠኑ ኣፍሪቃውያን ተቐዳደምቲ ፍሉይ ከም ዝገብሮ እዩ ምስክርነቱ ዝገልጽ። ኣብ 2011 ከምኡውን ኣብ 2012 ኣብ መሰልጠኒ ማእከል ስዊዘርላንድ ልምምዱ ዘካየደ ናትናኤል ብርሃነ እቲ ጸወታ ምስ ተወድአ ንክፍሊ ዜና እቲ ማሕበር ኣብ ዝሃቦ መግለጺ፣ "እዛ ዓወተይ ንኤርትራን ኣህጉር ኣፍሪቃን ወፍየ ኣለኹ። እቲ ዝስማዓኒ ዘሎ ስምዒት ብኸመይ ክገልጾ ከም ዝኽእል ብልክዕ ኣይፈልጥን እየ። ምኽንያቱ ሓጎሰይ ክቆጻጸሮ ስለ ዘይክእል ዘለኹ። ንኸም በዓል ሉዊስ ሳንቸዝ ዝኣመሰሉ ዓበይቲ ተቐዳደምቲ ምስዓረይ ምእማኑ ኣጸጊምኒ ኣሎ። በቲ ኮይኑ በቲ ግን ኣብ መድረኽ ፕሮፌሽናል ተቐዳደምቲ ከም ዝኣተኹ ክርዳእ ክኢለ ኣለኹ" ብምባል ሓጎሱ ገሊጹ። ወዲ 23 ዓመት ናትናኤል ብርሃነ ኣብ 2011 ናይ ፈለማ ናይ መድረኽ ዕዉት ዙር ኣሚሳ ባንጎ፣ ኣብ 2011 2012 ቻምፒዮን ኣፍሪቃ፣ ዝሓለፈ ዓመት ድማ ዕዉት ናይቲ ብ2.0 ሓይሊ ፈረስ ዝልካዕ ዙር ትርኪ ክኸውን ምኽኣሉ፣ እዚ ናይ ዝሓለፈ ሰሙን ዓወቱ መቐጸልታ ናይቲ ወኒንዎ ዘሎ ሓያል ብቕዓት እዩ ይብል ወግዓዊ መግለጺ ዓለም ለኻዊ ማሕበር ቅድድም ብሽክለታ። ዳይሬክተር መሰልጠኒ ማእከል ዓለም ለኻዊ ማሕበር ቅድድም ብሽክለታ ሚስተር ፍረደሪክ ማኘ፣ ምስጢር ዓወት ናትናኤል ብርሃነ ዘለዎ ኣካላዊ ብቕዓትን ተጻዋርነትን ጥራይ ዘይኮነ፣ ኣብ ግዜ ጸወታ ዘርእዮ ብልሕን ናይ ምግባር ዓቕሙን እዩ በሃላይ እዩ። ፍረደሪክ ድሕሪ ዓወት ናትናኤል ኣብ ዝሃቦ መግለጺ፣ ናትናኤል ኣብ ስዊዘርላንድ ኣብ ዝነበረሉ እዋን ናይ ምዕዋት ድሌቱ፣ ኣብ ልምምድ ይኹን ኣብ ውድድር ዘካይዶ ቃልሲ፣ ልዕሊ ኩሉ ድማ ክበጽሖ ንዝደሊ ዕላማ ብትዕግስቲ ናይ ምጽባይ መንፈሱ እዩ ኣርእዩና። ኣብ መጀመርያ ዓመታት ንዝቐርበሉ ዝነበረ ጻውዒት ጋንታት ዕሽሽ ኢሉ፣ እቲ ዝደልዮ ናይ ፕሮፌሽናል ግዜ ምብጽሑ ድማ እኹል ኣብነት ናይ ብሉጽነቱ እዩ ክብል ተዛሪቡ። ኣብ መሰልጠኒ ማእከል ዓለም ለኻዊ ማሕበር ቅድድም ብሽክለታ ከም ኣሰልጣኒ ኮይኑ ዝዓየየ ጂን ጃኩስ ሄንሪ ብወገኑ፣ ድሕሪ ምዝዛም እቲ ውድድር ተቐላጢፉ ናብ ናትናኤል ብምድዋል ናይ እንቋዕ ሓጎሰካ መልእኽቲ ከም ዘመሓላለፈሉ ብምግላጽ፣ ናትናኤል ዝሓለፈ ዓመት ኣብ ዙር ቱርኪ ዘርኣዮ ብቕዓት እንታይ ዓይነት መጻኢ ከም ዘለዎ ኣርእዩና እዩ። እንታይ ከም ዝደሊ ይፈልጥ፣ ንዝደለዮ ነገር ድማ ክረኽቦ ኣይሽገርን ብምባል ኣብ ልዕሊ እቲ ብቐጻሊ ከም ዝረኽቦ ዝገለጾ መንእሰይ ተቐዳዳማይ ዘለዎ ኣድናቖት ገሊጹ። ኣብ 2002 ዝተመስረተ መሰልጠኒ ማእከል ዓለም ለኻዊ ማሕበር ቅድድም ብሽክለታ ስዊዘርላንድ ክሳብ ሕጂ ካብ 120 ሃገራት ን620 ተቐዳደምቲ ናይ ትምህርቲ ዕድል ሂቡ ኣሎ። ዳንኤል ተኽለ ሃይማኖትን ናትናኤል ብርሃነን ድማ ኣብዚ መሰልጠኒ ማእከል ናይ ትምህርቲ ዕድል ዝረኸቡ ኤርትራውያን ተቐዳደምቲ እዮም። እዚ ከምዚ ኢሉ እንከሎ፣ ዝተፈላለዩ ወገናት ብዓወት ተቐዳዳማይ ናትናኤል ብርሃነ ዝተሰምዖም ሓጎስ ይገልጹ ኣለዉ። ንነዊሕ ዓመታት ኣብ ውሽጢ ሃገር ዘሰልጠኖን ቅድሚ ናብ ጋቦን ምብጋሱ ሞያዊ ምኽሪ ዝለገሰሉን ኣሰልጣኒ ክለብ ኣስፔኮ ሳምሶም ሰሎሞን፣ ዓወት ናትናኤል ኪኖ ኤርትራ ንኣፍሪቃውያን ተቐዳደምቲ እውን ዓቢ ሞራልን ተስፋን ከም ዝኾነ ድሕሪ ምግላጽ፣ ናትናኤል በዚ ኣንጸባራቒ ዓወቱ ተሓጊዙ ኣብ ክለብ ዩሮፕ ካር ካብ ፔስሜከር ወይ ኣቀላጣፊ ተቐዳዳማይ ምዃን ሓሊፉ መራሒ ጋንታ ማለት ቲም ሊደር ዝኾነሉ ባይታ ኣንጺፉ እዩ። ናይ መጀመርያ ኤርትራዊ ተሳታፊ ጂሮ ዲ ኢታልያን ቱር ዲ ፍራንስን ዝኾነሉ ሰዓት ድማ ኣኺሉ እዩ ክብል ኣብ ልዕሊ ናትናኤል ዘለዎ ተስፋ ገሊጹ። ዝሓለፋ ኣዋርሕ ኣብ ታሪክ ቅድድም ብሽክለታ ስድራና ሓጎስ ዘይተፈለየለን ኣዋርሕ እየን ዝበለ ወላዲኡ ኣቶ ብርሃነ ተወልደ መድህን ብጊድኡ፣ ዋላ እኳ ብዓወት ናትናኤል ወደይ ፍሉይ ሓጎስ እንተተሰማዓኒ፣ እዚ ዓወት ግን ናይ በይነይ ዘይኮነ ናይ መላእ ህዝቢ ኤርትራ እዩ ክብል ሓጎሱ ገሊጹ። ወላዲቱ ወይዘሮ መኣዛ ጥላሁን ብጊድኣ፣ እቲ ጸወታ ምስ ተዛዘመ ድሕሪ 5 ደቓይቕ እየ ብቴሌፎን ነቲ ዓወት ሰሚዐዮ። ፈለማ ነቲ ውድድር ብሰላም ምዝዛሙ እዩ የሐጒስኒ፣ ምኽንያቱ ወፊሩ ብሰላም ክምለሰለይ ናይ ወትሩ ጸሎተይ ስለ ዝኾነ። ተዓዋቲ ብጫ ማልያ ኮይኑ ምስ ሰማዕኩ ድማ ሓጎሰይ ፍጹም ክቆጻጸሮ ኣይከኣልኩን። ንናትናኤል ረኺበ እንቋዕ ሓጎሰካ ክብሎ 24 ሰዓታት ከማን ክጽበ ኣይከኣልኩን። ድሕሪ 24 ሰዓታት ምስ ረኸብክዎ ድማ ሓጎሰይ ብንብዓት ደርጒሐዮ ኢላ። ብዘይካዚ ንናትናኤል ካብ ቁልዕነቱ ዝደገፍዎ ኣቶ ኣድሓኖም ሃብተማርያምን ኣቶ መኮነን ኸሊፋ ጓንዴን ን10 መዓልታት ማልያ ዩሮፕ ካር ወድዮም ንዓወት ናትናኤል ብሃንቀውታ ክጽበይዎ ከም ዝቐነዩ ብምግላጽ፣ ዓመት ዓመት ሓድሽ ምዕራፍ ዝኸፍት ተቐዳዳማይ፣ ምስጢር ዓወቱ ድማ ኣብ ልዕሊ ሰባት ዘለዎ ኣኽብሮትን ዲስፕሊንን እዩ ክብሉ ብሕጽር ዝበለ ሓጎሶም ገሊጾም።